መስትያት ቤትና። ሰላም፣ ከመይ ትውዕሉ ክቡራት ተኸታተልትና? 17 ግንቦት 2025 ካብ ከተማ ኑርንበርግ ጀርመን ምሳኹም ዘለኹ ዘካርያስ ክብረኣብ እየ። ኣብ መንጎ ሃገራት ኤርትራን ኢትዮጵያን ከምኡ እውን ማእከላይ መንግስቲ ኢትዮጵያን ክልል ትግራይን ቀጻሊ ዝኾነ ናይ ጽልኢ ፕሮፓጋንዳታት ካብ ዝጋዋሕ ውሑድ ኣይገበረን። እዚ ከምዚ እንተቐጺሉ ሓደገኛ ኩነታት ክፈጥር ዝኽእል ምንቅስቓሳት ከኣ መመሊሱ እናዓበየ ይኸይድ ኣሎ። ብወገን ማእከላይ መንግስቲ ኢትዮጵያ ብማዕከናት ዜና ዝጋዋሕ ናይ ባሕሪ ሕቶ ኣሎ። ብወገን ኤርትራ ህግደፍ ብዘይወግዓዊ ወሃቢ ቃሉ ኣቢሉ ብናይ ጽልኢ ቃላት ዝተዓብለኸ ንመንግስቲ ኢትዮጵያ ዝወሃብ ናይ ግጥሚ ግብረ መልሲ እውን በቲ ሓደ ሸነኽ ይስማዕ እዩ። ትማሊ ናይ ህግደፍ ናይ ዜና ሚኒስተር የማነ ገብረ መስቀል ሻርሊ ኣብ ኤክስ ከምዚ ክብል ለጢፉ ነይሩ። ኤርትራ ኣብዚ እዋን ኣብ ምድላው ኲናት የላን፣ ተኹታኺ ወተሃደራዊ ምንቅስቓሳት ይኹን ፖለቲካዊ ምፍሕፋሕ ምስ ኢትዮጵያ እውን ተካይድ የላን። እቲ ርጉጽ ኮይኑ ዝቐርብ፣ እቲ ብወገን ማዕከናት ዜና ኢትዮጵያ ብቐጻሊ ዝቐርብ ዘሎ ሕቶ ዋንነት ባሕርን ገማግም ባሕርን ኮይኑ፣ ኢትዮጵያ ኣፍደገ ባሕሪ ንምውናን ወይ ብሰላማዊ ወይ ብዲፕሎማስያዊ መንገዲ ክትሰርሕ ምዃና እንተዘይኮይኑ ኸኣ ብሓይሊ እውን ክትውንኖ ከም ዝኾነት ንምግላጽ ናይ ማዕከናት ዜና ዘመተ ተካይዶ ዘላ እዩ። እዚ ብኣህጉራዊ ሕጊ ተቐባልነት ዘይብሉ ናይቲ ዞባ ሰላም ቅድሚ ምዝራጉ ኸኣ ክእለ ዝኽእል ሓደጋ እዩ። በዚ ምኽንያት ኮሚቴ ርክባት ወጻኢ ጉዳያት ሕቡራት መንግስታት ኣሜሪካን ካልኦት ናይ ፖሊሲ ክኢላታትን ነቲ ኢትዮጵያ ተካይዶ ዘላ ዘመተ ብስሙ ክጽውዕዎ ኣለዎም ኢሉ። ኤርትራ ከም ሃገር ኣብ ኲናት ትግራይ ልዑል ኢድ ካብ ዝነበሮም ሓይልታት ሓንቲ ደኣ ትንበር እምበር፣ እቲ ድሕሪ ኲናት ትግራይ 2 ዓመታት ጸኒሑ ዝተፈረመ ውዕል ፕሪቶርያ ንኤርትራ ዘጠቓልል ኣይኮነን። እቲ ኣብ መንጎ ህወሓትን ማእከላይ መንግስቲ ኢትዮጵያን ዝተፈረመ ውዕል ናይ ማዕከናት ዜና ናይ ጽልኢ ጎስጓሳት ኣየፍቅድን እዩ። እዚ ምስ ምጥሓስ እቲ ውዕል እዩ ዝጽብጸብ። ኩሉ እቲ ቅድሚ ኲናት ትግራይ ዝነበረ ቁርቁስን ናይ ማዕከናት ዜና ናይ ጽልኢ ግብረ መልስታትን ግን ሎሚ እውን ይቕጽል ኣሎ። እቲ ህልኽ ኣይጠፍአን። ሽዑ እዋን ኣብ ሜዳ ዝወረዱ ተጻወትቲ ሎሚ ደቂ ሓንቲ ጋንታ ኣይኮኑን። ናይ ኣሰላልፋ ሓይልታት ለውጢ ገይሮም ኣለዉ። ትማሊ መሓዙት ዝነበሩ ሎሚ ተጻላእቲ ክኾኑ እንከለዉ፣ እቶም ተጻላእቲ ዝነበሩ ወገናት ከኣ ሎሚ ተፋቒሮም ኣለዉ። ቦርድ ምርጫ ኢትዮጵያ ንህወሓት ካብ ፖለቲካዊ ሰልፊ ድሕሪ ምስራዙ፣ ህወሓት ብወገኑ ትማሊ ማእከላይ መንግስቲ ኢትዮጵያ ነቲ ደማዊ ኲናት ደው ዘበለ ስምምዕ ፕሪቶርያ ንምፍራስ ይንቀሳቐስ ኣሎ ክብል ከሲሱ። ኣብ ኢትዮጵያ እቲ ሎሚ ተፈሪሑ ዘሎ ፖለቲካዊ ቅርሕንቲ፣ እቲ ኣብ መንጎ ኤርትራን ኢትዮጵያን ከምኡ እውን ኣብ መንጎ ህወሓትን ፈደራል መንግስትን ዝኸይድ ዘሎ ኩነታት እዩ። እዚ ማለት ግን ኣብታ ሃገር ንሱ ጥራሕ እዩ እቲ ዝርአ ዓቢ ጸገም ማለት ኣይኮነን። ኣብ ክልላት ኣምሓራን ኦሮምያን እውን ግጭታት ኣለዉ። ንሳቶም ግን ብዙሕ ኣቓልቦ ኣይተዋህቦምን፣ ንመንግስቲ እውን ኣስጋእቲ ዝኾኑ ኣይመስሉን። ኲናት ግን ብኹሉ ኣንፈት እዩ ዝኸይድ ዘሎ። ብወገን ስርዓት ህግደፍ ብዘይካ ብሓደ ወኪሎም ኣቢሎም ዘጋውሕዎ ናይ ግጥሚ መልእኽቲ ብዙሕ ድምጺ ኣይስማዕን። እዚ ኸኣ ፖለቲካዊ ባህሊ ስርዓት ህግደፍ እዩ። እቲ ዝግበር ኩሉ ብዘይ ድምጺ እዩ ዝስራሕ። ብወገን ኢትዮጵያ ግን መዓልታዊ ሓድሽ ኣጀንዳ ኣይጠፍእን። ዝወሃቡ መግለጺታት ቁጽሮም ብዙሕ እዩ። በዚ ሓድሽ ዝኸይድ ዘሎ ፖለቲካዊ ምዕባለታት ስርዓት ህግደፍ ብዙሕ ግብረ መልሲ ኣይሃበን። እተን ዝወሰደን ስጉምትታት ንመንገዲ ኣየር ኢትዮጵያ ብምኽንያት ምጥፋእ ሳንጣታት ዓማዊል ምእጋድ፣ መስመር ቴሌፎን ምብታኽ ክኸውን እንከሎ፣ ሓንሳብ እውን ኣብኡ የለናን ዝብል ብመልክዕ መግለጺ ንብልጽግና ሓጺር ግብረ መልሲ ሂቡ ነይሩ። ኣብዚ ቀረባ እዋን እውን ንማሕበረሰብ ዓለም ንኢትዮጵያ ዓገብ በሉለይ ክብል ሓደ ምሕጽንታ ኣቕሪቡ ነይሩ። ኣብ መወዳእታ እውን ጽምዶ ዝብል ፖለቲካዊ ሓረግ ተጠቒሙ ንህወሓት ኣብ ጎኑ ከሰልፍ ይጽዕር ኣሎ። ስርዓት ህግደፍ ንህወሓትን ነቶም ኣብ ክልል ኣምሓራ ዘለዉ ናይ ፋኖ ተቓለስትን ናብ መስመሩ ብምምጻእ ኣንጻር ማእከላይ መንግስቲ ኢትዮጵያ ዓወታት ከመዝግብ ሓደ ስትራቴጂ ዝሓንጸጸ ይመስል። ብወገን ብልጽግና ግን እቲ ናይ ጽምዶ ተኽእሎታት ድኹም ይመስል። ኣብይ ኣሕመድ ኣብ 2020 ምስ ህግደፍን ምስ ፋኖን ጽምዶ ፈጢሩ ንትግራይ ወፊሩ ነይሩ። ንዘካየዶ ኲናት እውን ጽቡቕ ዝኾነ ደገፍ ተገይሩሉ እዩ። ሎሚ ግን እቲ ኩነታት ካልእ እዩ። ኣብይ ኣሕመድ ብዘለዎ ኣቃውማ ኣብዚ እዋን ኣብ ልዕሊ ትግራይን ኤርትራን ኲናት ዘዋጽኦ ኣይኮነን ዝብሉ ተንተንቲ ፖለቲካ ብርክት ዝበሉ እዮም። ኢትዮጵያ ሎሚ ካብ ዝኾነ እዋን ንላዕሊ ተመቓቒላን ተገማሚዓን ኣላ። እቲ ተስፋ ተነቢሩሉ ዘሎ ስምምዕ ውዕል ፕሪቶርያ እንተፈሪሱ፣ ኣብቲ ዞባ ይኹን ኣብ ውሽጢ ኢትዮጵያ ዓቢ ሓደጋ ክወልድ ይኽእል እዩ። ናብ ካልእ ሓበሬታ ምስ እንሰግር፣ ክቡራት ተኸታተልቲ መስትያት ቤትና፣ ኣብ ፈለማ 2023 ኣብ መደባትና እውን ዘቕረብናዮ ኣብ ከተማ ከረን ዝተራእየ ኣዝዩ ሳሕቲ እዋን ዘጋጥም ናይ ተፈጥሮ ጉዳይ ኣጋጢሙ ነይሩ። ንሱ ኸኣ ክልተ መናቱ ኣሕዋት ተላጊበን ምውላደን እዩ። እተን ኣስማን ሶምያን ብዝብል መጸውዒ ስም ኣብ መወከሲ ሆስፒታል ከረን ብርእሰን ተጣቢቐን ዝተወልዳ ህጻናት፣ ስዑድ ዓረብ ብዝገበረቶ ምትሕብባር ናብ ስዑድያ ተወሲደን ን15 ሰዓታት ዝወሰደ ዕዉት መጥባሕቲ ተኻይድለን ኣሎ። ኣብቲ መጥባሕቲ 36 ክኢላታት ከም ዝተሳተፉ ይሕበር። ድሕሪ መጥባሕቲ ትርግታ ልቢ፣ ስርዓት ኦክስጅንን ጸቕጢ ደምን እተን ህጻናት ኩሉ ንቡር እዩ ዘሎ። እተን መናቱ ናብቲ ኣብ ማእከል ሕክምና ንጉስ ዓብደልዓዚዝ ዝርከብ ክፍሊ ጽኑዕ ክንክን ፍሉይ ሆስፒታል ህጻናት ንጉስ ዓብደላ ተሰጋጊረን ኣለዋ ክብል ሚኒስትሪ ጉዳያት ጥዕና ሓለዋ ሃገር ኣብ ኤክስ ዘውጽኦ ሓበሬታ ይጠቅስ። ብመጥባሕቲ ክፈላለዩ ዝኽእሉ እንተኾይኖም፣ 2 ዓመት ምስ መልኡ ጥራይ መጥባሕቲ ክግበረሎም ከም ዝኽእል ክኢላታት ይገልጹ። ተጣቢቖም ዝተወልዱ ህጻናት ብመጥባሕቲ ክፈላለዩ ዝኽእሉ እንተኾይኖም፣ 2 ዓመት ምስ መልኡ ጥራሕ መጥባሕቲ ክግበረሎም ከም ዝኽእል ክኢላታት ይገልጹ። ተጣቢቖም ንዝተወልዱ መናቱ ንምፍልላይ ዝግበር መጥባሕቲ ብዙሓት ሰብ ሞያ ዘድልይዎ ዝተሓላለኸን ነዊሕ ሰዓታት ዝወስድ መጥባሕትን እዩ ዝጠልብ። ፈጣሪ ይመስገን፣ ንኣስማንን ሶምያን ንምፍልላይ ዝተኻየደ መስርሕ ድሕሪ እቲ ን15 ሰዓታትን ፈረቓን ዝወሰደ ተነቃፊ መጥባሕቲ ተዓዊቱ ኣሎ ይብል ክፍሊ ጥዕና ሓለዋ ዶባት ስዑድ ዓረብ። ዓቕሚ ስርዓት ጥዕና ኤርትራ ንኸምዚ ዝኣመሰለ ከቢድ ጉዳይ ኣይኮነን፣ ዋላ እውን ንኻልእ ደሓን ዝኾኑ ጸገማት ንምፍታሕ ዓቕሚ የብሉን። ብዙሓት ኤርትራውያን መሰረታዊ ጥዕና ኣገልግሎት ንምርካብ ኣቐዲሞም ናብ ሱዳን፣ ድሒሮም ናብ ኢትዮጵያ ክመጹ ከም ዝጸንሑ ይፍለጥ። ካብኡ ሓሊፎም እውን ኣብ ቱርክን ታይላንድን ንሕክምና ዝገሹ ኤርትራውያን ቁጽሮም ቀሊል ኣይኮነን። ናይዘን ተላጊበን ዝተወልዳ ኤርትራውያን ዕጫ ብኸምዚ ምዝዛሙ ግን ኣዝዩ ዘሐጉስ እዩ። ከም ዝዝከር፣ እተን ኣብ ኢራን ተላጊበን ድሕሪ ምውላደን ንነዊሕ ዓመታት ብሓደ ዝነበራ መናቱ ኣብ እዋን መጥባሕቲ ክፈላለያ ብዘይምኽኣለን መይተን ነይረን። ክቡራት ተኸታተልቲ መስትያት ቤትና፣ ንሎሚ 17 ግንቦት 2025 ዘዳለናልኩም ትሕዝቶ ኣብዚ ዛዚምና ኣለና። ኣብ ቀጻሊ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።